ባይታ ውቁብ ትርኢትኪ መንእሰያትኪ። መንእሰያት ሓበንያ፣ መንእሰያት ሓበንያ፣ መንእሰያት ሓበንያ፣ መንእሰያት ሓበንያ። ካብዚ ብምቕጻል እውን መድረኽ ዕዱም ጋሻ ማእገር ኢና ሒዝናልኩም ቀሪብና ዘለና። ኣቐዲማ ኣብ ኮሌጅ ንግድን ማሕበራዊ ስነ ፍልጠትን ትምህርታ ብምዝዛም ኣብዚ ሕጂ እዋን ኣብ ዞባ ማእከል ቤት ፍርዲ ትሰርሕ ዘላ እያ። ሶልያና ንጉሴ እያ ትበሃል። ሶልያና ኣብ 1999 እያ ኣብ ኣስመራ ተወሊዳ። ናይ መባእታን ማእከላይን ደረጃ ትምህርታ ድማ ኣብ ቤት ትምህርቲ ፊንላንድ ሚስዮን ተኸታቲላ። ናይ ካልኣይ ደረጃ ትምህርታ ድማ ኣብ ቤት ትምህርቲ ሰማእታት ድሕሪ ምክትታል ምስ መበል 30 ዙርያ ናብ ሳዋ ኣምሪሓ። ማትሪክ ኣብ ዝተፈተነትሉ 3.8 ብምምጻእ ናብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ተጸንቢራ። ን5 ዓመታት ተኸታቲላ። ኣብ ዓውዲ ስነ ሕጊ ካብቶም ብልዑል መዓርግ ዝተመረቑ መንእሰያት ሓንቲ እያ። ንሎሚ ምስኣ እነካይዶ ንሓፈሻዊ ጉዕዞ ትምህርታ ዝድህስስ ክሳብዚ ሕጂ በጺሓቶ ዘላ ደረጃን እንታይ ከም ዝመስል ዕላል ከነካይድ ኢና። ንስኹም እውን ተኸታተልቲ ክሳብ ፍጻሜ ናይዚ ዘተ እዚ ምሳና ክትሓብሩ ዕድሜና እዩ። ምሳና ጽንሑ። ሕራይ ሶልያና ንጉሰ፣ እንቋዕ ደሓን መጻኺ። ኣብ ልክዕ ሰዓትክን ቆጸራኽን ብብሽክለታ ጌርኪ ኢኺ መጺኽና። ኣዚና ኢና ነመስግነኪ። ክብረት ሃበለይ። ሕራይ፣ ኣብ ዓመተ 2023 ብዓውዲ ስነ ሕጊ ብልዑል መዓርግ ኢኺ ተመሪቕኪ። Those who scored distinction and above of the law graduates of the year 2022-23 by calling their names for the official conferral of their degrees. Bachelor of Laws, LLB. Soliana Nuguse Berhe, great distinction. ማለት ኣይተጸበኽዎን ነይረ፣ ወጽየ መዳልያ ክወሃበን ገለን፣ ሃንደበት እዩ ነይሩ። ንሱ ናቱ ጽቡቕ ነገር ነይሩ። ማለት፣ ገዛ እውን፣ ን5 ዓመታት ጥራይ ዘይኮነስ፣ ካብ ብንእሽተይ ጀሚረ ክሳዕ ኣብዚኣ ደረጃ እዚኣ ዘብጽሑኒ፣ ንኽበጽሕ ዝሓገዙኒ ወለደይ፣ ስድራይ፣ ኣዝማደይ፣ መሓዙተይ፣ ብሓባር ተኣኪብና ከነብዕላ ጽቡቕ ነይሩ። 5 ዓመታት ብዓውዲ ስነ ሕጊ ኢኺ ተማሂርኪ። ዓውዲ ስነ ሕጊ ዝሓተካ ክብደት ኣለዎ፣ ጻዕሪ ኣለዎ። ንስኺ ዝኸፈልክዮ ዋጋን ንሱ ዝሓተተኪ ጻዕርን ብኸመይ ምኽንያት ኢኺ ንዓወት በቒዕኺ? ከመይ ዝመስል ነይሩ? ዓውዲ ሕጊ ድሓተካ ተኾይኑ ዓቕሊ ጌርካስ ከተንብብ፣ ምንባብን ምጽሓፍን እሳ እታ ቀንዲ እንታይ ድበሃል። ምኽንያቱ ዋላ ኣብ ሓንቲ ሰሚስተርሲ ጻዕቂ ዘለዎ ትምህርቲ እዩ፣ ብዙሕ ንባብ ድሓትት ትምህርቲ እዩ። ግን ከኣ እተን 5 ዓመታት ብዓወት ተተወዲአን ኩሉ ሻዕ ከም 5 መዓልታት እየን ድኾና። ሕጂ እቲ ድሓተካ መስዋእቲ ግዜ እዩ በቃ። ግዜኻ ወፊኻ፣ ናይ ምዝንጋዕ ግዜ ቆጢብካ፣ ምስ ስድራኻ ተሕልፎ ግዜ እውን ውሱን እዩ ብጣዕሚ። ወላ እውን ኣብ ኣስመራ እዩ ነይሩ ቤት ትምህርቲ ሕጊ። ካብ ሓንቲ ዓመት ምስ ተምሃርካ ዓዲ ቀይሕሲ ኣብ ኣስመራ ዩኒቨርሲቲ ኢኻ፣ እታ ስኩል ኦፍ ሎው ቤት ትምህርቲ ሕጊ ንብላ ኣብኣ ኢኻ ትኸውን። ወላ እውን ኣብ ኣስመራ እንተለኻ ከምቲ ትደልዮ ምስ ኣዝማድካ ኣይትራኸብን ኢኻ። ኣብ ናይ ኣዝማድካ ውራያት ብዙሕ ኣይትሳተፍን ኢኻ። እቲ ትምህርቲ ስለ ዝሕዘካ ማለት እዩ። ኩሉ ሻዕሲ ተቖጢብካ ኣብተን ንኣሽቱ ዘለዋኻ ግዜታትሲ ከመይ ጌርካ ንኹሉ ተረኻኽበሉ ኢኻ። ከይደቀስናሉ ንሓድረሉ እዋን እውን ነይሩ እዩ። ፈተና ኩሉ ክትዳለወሉ። ምኽንያቱ ሓንቲ መጽሓፍ ወይ ክልተ መጽሓፍ ኣይኮነን ናይ ቤት ትምህርቲ ሕጊ። እቲ ንባብካ ሓፈሻዊ እዩ፣ ካብ ኩሉ እዩ። ንኹሉ ዝጠርነፈ እዩ ክኸውን ዘለዎ። ኩሉ ሻዕ ዕዉት ክትከውን እንተደሊኻ ከኣኒ ከምዚ ይኣኽለኒ ትብል ኢኻ። እዚኣ ኸኣ ክጥርንፋ፣ እዚኣ ኸኣ ክብላ፣ እዚኣ ኸኣ ክትጎድለኒ የብላን እንዳበልካ ኢኻ ክሳይ ትገብር። ሕጂ ኣብቲ መደብ ኣጸናንዓኻ ከምዚ ሙሉእ መስዋእቲ ሓቲትካ፣ ሙሉእ ዓቕሊ ጌርካ፣ ወላ ኣብ መንጎ ዕረፍቲ እንዳወሰድካ ድዩ፣ ገለ እንዳወሰድካ ድዩ፣ ትነዓቕ ግዜስ ክትህሉ የብላን። በቃ፣ እታ 5 ደቂቕ፣ እታ 10 ደቂቕ ወላሲ ብዙሕ ከተፍርየላ ከም ትኽእል ፈሊጥካ ኢኻ ክሳይ ትገብር። ስለዚ እቲ ዝሓተተኪ ዋጋ ንስኺ ዘካየድክዮ ጻዕርን ውህሉል ክልቲኡ ተደሚሩ ኣብ ዓወት በቒዕኺ። እንቋዕ ሓጎሰኪ። ዓውዲ ስነ ሕጊ ክንብል ከለና እስከ እንታይ እዩ ዘጠቓልል? እንታይ ማለት እዩ? መግለጺ ክትብና ብዛዕባኡ። ሕጊ ክንብል ከለና ዋላ ብጥቕሲ እውን ዶ ክንጅምር፣ ኣበይ ከም ዘንበብኩ ኣበይ ከም ዝረኣኹዋ ረሲዐ ኣለኹ፣ መን በሃሊኣ እውን ኣይዘከርክዋን ኣለኹ ደኣ እምበር፣ ብዘይ ሕግስ ደቂ ሰባትስ ከመይ ምኾኑ ወይ ናብራ ሰብስ ከመይ ምኾነ ብምባል እዩ ዝጅምር። ብዘይ ሕጊ ናይ ሰብ ህይወት፣ ናይ ውልቂ ህይወት ምኾነ፣ ድኻ ምኾነ፣ ጭካነ ዝተሓወሶ ብዕሉግ፣ ከምኡ እውን ልዕሊ ኩሉ ግን ሓፂር ምኾነ ህይወት ናይ ወዲ ሰብ ኢሉ እዩ ደምዲምዋ። ሕጂ እዚ ክንብል ከለና እንታይ ደርእየና? ሕጊ ክበሃል ከሎሲ ወዲ ሰብ በይኑ ክነብር ኣይኮነን ተፈጢሩ፣ ምስ ሰብ ናይ ማሕበራዊ እንስሳ እውን ተባሂሉ እዩ ሰብ። ርክብ እንዳፈጠርካ፣ ድሌታትካ እንዳተመላላእካ ኢኻ ትነብር። ሕጂ ኣብዚ ኩሉ እትገብሮ ርክብ፣ ሓያል ኣብ ሓይሉ ተኣሚኑ ነቲ ድኹም ከይጸቕጦ፣ ወይ ሃብታም ተኾይንካ እውን ኣብ ሃብቱ ተኣሚኑ ነቲ ድኻ እውን ከይዕብልሎ፣ ሕግስ ከም ዋሕስ ኮይኑ ሓፈሻዊ መምርሒ ዝህበካ እዩ። ባህሪ ናይ ወዲ ሰብሲ ከመይ ክኸውን ዘለዎ? እንታይ ናጽነት ኣለካ? እንታይ መሰላትካ? እንታይ ኸ ግቡኣትካ? ዘርዚሩ ዝነግር፣ ኣብ ሕብረተሰብካ፣ ኣብ ቤተሰብካ፣ ኣብ ገዛውትኻ፣ ኣብ ሃገርካ፣ ኣብ ዓለምካ ሲ ሰላም ዝሰፈኖ፣ ምትሕግጋዝ፣ ቅሳነት፣ ርግኣት፣ ስርዓት ዝፈጥረልካስ ሕጊ ከም ዋሕስ ኮይኑ ዘገልግለካ ዓውዲ እዩ ክብል እኽእል። ምስ መበል 30 ዙርያ ኢኺ ናብ ሳዋ ኣምሪሕኪ። ድሕሪ ናይ ሳዋ ምዝዛም ድማ ናብ ኮሌጅ ንግድን ማሕበራዊ ስነ ፍልጠትን ተጸንቢርኪ። ዓውዲ ስነ ሕጊ ከዓ ተማሂርኪ ንብል ኣለና። ካልኦት ዓይነት ዓውደ ትምህርቲ ኣለዉ። ስለምንታይ ንዓውዲ ስነ ሕጊ መሪጽኪ? እንታይ ጽልዋ ስለ ዝነበረኪ ወይ እንታይ ድርኺት እዩ? እንታይ ትዕዘብዮ ስለ ዝነበረ እዩ? ሓሳብ ናይ ሕጊ ናይ ምምሃር ከምዚ ኣብ ሳዋ ወይ ድማ ክንመርጽ ከለና ኣብ ኮሌጅ ዝመጸኒ ሓሳብ ዘይኮነስ ካብ ንእሽተይ ዝነበረት እንታይ ዝበሃል ሓሳብ እያ። እሱ ከዓ ራብዓይ ክፍሊ ወዲአ ንሓምሻይ ክፍሊ እንሰጋገረሉ ነበርና ኣብታ ክረምቲ ምስ ኣሕዋተይ ኮይንና ንከታተላ ፊልም ነይራ። ሕጂ እታ ፊልም እቲኣ ብዛዕባ ሓንቲ ጠበቓ ጓል ኣንስተይቲ እያ ነይራ። ሕጂ እቲ ኣብኡ ትገብሮ ዝነበረት ንገንዘብ ዘይብሎም ወይ ሓይሊ ዘይብሎም ሰባት ወይ ምስ ላዕለዎት ኣካላት ርክብ ዘይብሎም ሰባት ሲ ንዕኦም ከም ዋሕሶም ኮይና ንዕኦም ወኪላ ነቲ ሓቂ፣ ኣብ ሓቂ ጸኒዓስ ንዕኦም ፍትሒ ከተውፅኣሎም እንከላ እቲ ናታ ቃልሳት ጻዕራ ደስ ኢሉኒ፣ ማስ ስሒቡኒ። በቲ ሓደ ወገን ቀስ ኢለ እንዳዓበኹ ከዓ ክሪኦ እንከለኹ ከዓ ንሲ ሕጊ ተስፋ እዩ ዝህበካ። ክትምድብ ትኽእል ኢኻ፣ ክትስፎ እውን ትኽእል ኢኻ እዩ ዝብለካ። እቲ ኣብቲ ባይታ ዘሎ ኩነታት ብዘየገድስ፣ ማለት ዝኾነ ነገር፣ እንሻሎ ኣብ ፍጹም ሕብረተሰብ ኣይኮንና ንነብር። ብልሽውና ኣብ ዘለዎ፣ ዓመፅ ኣብ ዘለዎ፣ ሓያል ኣብቲ ልዕሊ ድኹም ዝገብሮ እንታይ ዝበሃል ኣብ ከምኡታት ህይወት ክሳዕ ንነብር ዝሃለና ሲ ነቲ ድኹም ነቲ ዘይብሉ ኣጆኻ ክትስፎ ትኽእል ኢኻ፣ ክትሓልም ትኽእል ኢኻ፣ ክትምድብ ትኽእል ኢኻ ዝብለካስ ሕጊ ኮይኑ ዝስምዓኒ ንዓይ። ጽቡቅ። ሕጂ ሕጊ ወይ ኣብዚ ተመዲብክዮ ዘለኺ እቲ ዘጠቓልሎ እንታይ እዩ? ወይ እቲ ኣብ ሚኒስትሪ ፍትሒ ዘሎ ዝተፈላለዩ ጽፍሕታት ወይ እቲ ክፍልታት ንብሎ ምስ ሕጊ ብምትእስሳር ዘጠቓልሎ እንታይ ክትሕብርና? እንታይ ተማሂርና እንተኢልናስ በብደረጃ ኢኻ ትኸዶ። ማለት ኣብታ ደላ ካልኣይ ዓመት ሓፈሻዊ ኣብ መሰላት ግቡኣትን ዘተኮረ ትምህርቲ ትመሃር። ፍልስፍና ናይ ሕጊ እውን እንታይ እዩ? ሽዑ ሳልሳይ ዓመት እንዳበልካ ክትከይድ ከለኻ ከዓኒ ሕራይ መሰላትካን ግቡኣትካን ፈሊጥካ ኣለኻ፣ ብኸመይ ካብ ተግባር ተውዕሎ ትመሃር፣ ማለት እቲ ናይ ስርዓት ሕግታት ንብሎ ማለት እዩ። ድሓር ናብ ራብዓይ ናብ ሓምሻይ ዓመት ክትከይድ እንከለኻ ከዓኒ ናይ ሃገራዊ ሕጊ ኩሉ ወዲእካ ኣለኻ፣ ናይ ኣብ ኣህጉራዊ እንዳበጻሕካ ከዓ ትኸይድ ማለት እዩ። ሕጂ ኣብ ሚኒስትሪ ምስ ወዳእኻ ትምህርትኻ ድማ ንብድሕሪኡ እንታይ ክኸውን ንዝብል ድማ ኣኽባር ሕጊ ኣሎ። ቤት ፍርድታት ኮንካ ከም ደያኑ ኮንካ ክትሰርሕ ትኽእል ኢኻ። ወይ እውን ኣብ ሚኒስትሪ ፍትሒ ኣካል ናይ ምርምር ኮንካ እውን ክትምደብ ትኽእል ኢኻ ማለት እዩ። ማለት ብዙሕ እንታይ ዝበሃል ዘሎ። ጽቡቅ። ሕራይ እዚ ሓደ ሰብ ወይ ሓደ ኣብ ሕጊ ምስ ናይ ሕጊ ተምሃራይ ክኸውን ኣብ ዝደልየሉ ወይ ናብቲ ናይ ሕጊ ዝበሃል ቦታ ክምደብ ኣብ ዝኽእለሉ ደረጃ ከመይ ዓይነት ሰብ እዩ ክኸውን ዘለዎ? ልዕሊ ኩሉ ዓቃል። ዓቃል። ዓቃል ክኸውን ኣለዎ። ማለት ወላ ዳኛ ኮንካ ኣለኻ፣ ወላ ኣኽባሪ ሕጊ ኮንካ ኣለኻ፣ ዝኾነ ኮንካ ኣለኻ፣ ሰብ ጉዳዩ ክመፀካ ክነግረካ እዩ ዝመፅእ ዘሎ። እንታይ ተጎዲኡ ደሎ ወይ እንታይ ግቡእ ስኢኑ ደሎ ወይ እንታይ ክፈልጥ እዩ መፂካ ደሎ። ሕጂ ቅድም እቲ ናቱ ዛንታ ንክትሰምዕ ብዓቕሊ ኮይንካ፣ ብዓቕሊ ጌርካ ክትሰምዖ ክትክእል ኣለካ ነቲ ዝመፀካ። ሕጂ ከምቲ ድበልኩኻ ኣቐዲመ ሲ ትምህርቲ ሕግስ ምንባብ ደድሊ፣ ኮፍ ኢልካ ክተንብብ ክትፅሕፍን ኣብ ኣየን ድውዳእተን ዓመታት ኣበን ኣተኪርካ ኢኻ ትሰርሕ። ሕጂ ዓቕሊ ንክትሰምዕ፣ ዓቕሊ ኮፍ ኢልካ ንኸተንብብ፣ በቃ እሳ እያ ክብላ ትኽእል። ቀዳመይቲ ነገር ሲ ዓቕሊ ክህልወካ ኣለዎ። ካልእ ኣብ ቅድሚ ሕጊ ምምሃርካን ድሕሪ ሕጊ ምምሃርካን ናይ ባህሪ ለውጢ ትገብር ኢኻ። ናይ ባህሪ ለውጢ ክብለካ ከለኹ ኩሉ ሻዕ ቅድሚ ሕጊ ምምሃርካ ተሓሳስባኻ ቀሊል እዩ። ኩሉ ነገር ሲ ከም ደለዎ ኢኻ ትሪኦ። ወላ እውን ዝኾነ ወረ መፂካ ስቕ ኢልካ ትኣምኖን ገለን። ኣብ ትምህርቲ ሕጊ ምስ ኣተኻ ግን ንኩሉ ነገር ክትጠራጠር ትጅምር። ጭብጢ ትደሊ፣ መረጋገፂ ትደሊ፣ ንሓንቲ ነገር ብሓንቲ ኣንፈት ኣይኮንካን ክትሪኣ ትፍትን፣ ብኩሉ ሸነኻታ ክትሪኣ ትፍትን። ሕጂ ትምህርቲ ሕጊ ዘሎ ሰብ ኩሉ ሻዕ ካብ ስምዒት ርሒቑ ኣብታ ደላ ነገር ኣተኪሩ ክሰርሕ ክኽእል ኣለዎ። ካብ ስምዒት ናፃ ኮይኑ ክገብር ኣለዎ። ማለት ኩሉ ነገር ከዓ ክጥርጥር ኣለዎ። ንሓንቲ ወገን ብሓንቲ ኣንፈት ደይኮነ ክሪኣ ደለዎ፣ ንሓንቲ ጉዳይ ብኩላ ሸነኻታ ክምርምራ ክኽእል ኣለዎ። ካልእስ የለን። ንሓደ ቆልዓ ወይ ተምሃራይ እንታይ ኢኻ ክትከውን ትደሊ ኢልካ ኣብ ትሓቶ እንታይ ዝብል መልሲ ዝበካ? ዶክተር መብዛሕትኡ እዋን። ካልእ ኸ? ፓይሎት፣ ኢንጂነር። ፓይሎት፣ ኢንጂነር እብለካ። ዳኛ ክኸውን እየ ዝብለካ የለን። ንስኺ ከምኡ እምነት ነይርክ ዶ? ጠቕላላ ሓሲበ ኣይፈልጥን እየ ነይረ ዶክተር ክኸውን ወይ ገለ። ከምዛ ዝበልኩኻ እዩ። ቅድሚ ራብዓይ ክፍሊ ሲ ውሱን እንታይ ዝበሃል ኣይነበረን። እንታይ ክትኮኒ ኢኺ ትደሊ? ሓሳብ ኣይመፀንን ነይሩ። ዶክተር ጠቕላላ ኢለ ኣይፈልጥን እየ። ፓይሎት፣ ኢንጂነር ገለ ሓሲበሉ ይፈልጥን እየ። ጥራይ እንታይ መምሃራነይ ስለ ዝርኢ ዝነበርኩ ግን ከምኦም ክኸውን ደስ ዝብለኒ እሞ ስቕ ኢለ መምህር ገለ ትብል ኢኻ። ደሓር ትመፃልካ፣ ዳኛ ገለስ ኣይትመፃልካን እያ። ኣይትመፃልካን እያ። ቆልዓ እንከለኻ እውን ብዙሕ ንኸምታት ኣይትርእን ኢኻ። ስድራኻ ደሪእኻ ናይ ዶካትር፣ ናይ ፓይሎታት፣ ናይ ኢንጂነራት ከምዚ ኹን ከምቲ ኹን እዩ ድብለካ። ወላ እውን ሕጊ ኣብ ሕብረተሰብና እንተሪኢኻ ከም መናገሪ ከምኡ እዩ ዝጥቀመሉ። እንታይ ክገብረልኪ እዚ ዓውዲ ድብለካ። ማሲ ክብሪ ናይቲ ሞያ ሲ ኣብ ኣረኣእያ ናይ ሕብረተሰብናስ ከምዚ ገና ደሎ ኮይኑ ዝስምዓካ። ከም መናገሪ መናወቲ ቦታ እምበር ከም መሰልካ ተኽብረሉ ገለ ቦታስ ኣይሓስቦን እዩ ትምህርቲ ሕጊ። ትካላት ላዕለዎት ትምህርቲ ተምሃሮ ኣብ ምዝዛም ናይ ዓመተ ትምህርቶም ዘቕርብዎ መጽናዕታዊ ወረቐት ኣሎ። ንስኺ ምስ ብጾትኪ ወይ ምስ መማህርትኺ ዘቕረብክዮ መጽናዕታዊ ወረቐት ኣብ ምንታይ ዘተኮረ እዩ ነይሩ? ውጽኢታኸ ከመይ ትገምግምዮ? ሕጂ ኣብ ቤት ትምህርቲ ሕጊ ከምቲ ናይ ካልእ ዓውድታት ትገብሮ መጽናዕታዊ ጽሑፍ ጉጅለ ኮይንካ ኣይኮንካን ትገብሮ። ውልቂ። ናይ ብውልቂ እያ። ሕጂ ውልቅኻ ኢኻ ትገብሮ። ዝኾነ ጸገም ደሎ ኣብ ሕብረተሰብ ወይ ብሃገር ደረጃ፣ ኣህጉራዊ ደረጃ ክኸውን ይኽእል እዩ። ዝኾነ ጸገም ኣላሊኻ ሲ ከምዚ እውን መፍትሒታት ክንገብረሉ ንኽእል ኢና ኢልካ መጽናዕትታት ኣካይድካ ኢኻ ፕሮፖዝ ትገብር ማለት ርእይቶታት ክትህብ ኣብ መወዳእትኡ ማለት እዩ። ሓንቲ ዝኾነት መጽናዕታዊ ጽሑፍ። ናተይ መጽናዕታዊ ጽሑፍ ዝነበረቶ ብዛዕባ እዚ ኣፍሪካን ኮንቲነንታል ፍሪ ትሬድ ኣግሪመንት ዝብል 2018 ብምልአን ሃገራት ናይ ኣፍሪቃ ዝፈረምኦ ናይ ፍሪ ትሬድ ኣግሪመንት ብዘይ ቀረጽ፣ ነጻ ቀረጽ ኮይኑ ኩለን ሃገራት ከም ናይ ዩናይትድ ስቴትስ ወይ ዩሮፒያን ዩኒየን ንግዲ ንኽፍጽማ እዩ ነይሩ። ሕጂ ኣብቲ ስምምዕ እቲ ኩለን ሃገራት ኣትየን ሓንቲ ኤርትራ እዚኣተወት ነይራ። ሕጂ ኣነ ድማ ነዚኣ ተጠቂመ ድማ ኤርትራስ እንተኣተወትሲ ኣብቲ ሕጋጋታ እንታይ ዓይነት ለውጥታት እያ ክተምፅእ፣ እቲ ለውጥታት ኸ ብኸመይ ክፀልዋ ንኤርትራ፣ ብኣወንታ ድዩ ክፀልዋ ወይስ ብኣሉታ ዝብል ሕቶ ኣልዒለ እየ ሰሪሐ ነታ ፔፐር፣ እታ መፅናዕታዊ ፅሑፍ። ዝነበረ ብድሆ ክንብል እንተኮይንና፣ ኣብ ሓምሻይ ዓመት ምስ ኮና ቤት ትምህርቲ ሕጊ ናብ ኮሌጅ ዓዲ ቀይሕ ክትሰግር ነይርዋ። ሕጂ ክትሰግር እንከለኻ ኩሉ እቲ ዳታኻ ኣብዚ እዩ ዘሎ፣ ኢንተርቪው ክትገብሮ ትደሊ ሰብ ኣብዚ ኣሎ። ኣብኡ እንተኸይድካ ግን ናይ 110 ኪሎ ሜትር ናይ 5 ሰዓት ጉዕዞ እሞ ከዓ ኮሮና እዩ ነይሩ። ኣብ ድላይካ ኣይኮንካን ትወፅእ ነርካ፣ ኣፍቂድካ ኣቢልካ ድሕሪ ክንደይ ፕሮሰስ ኢኻ ትወፅእ ነርካ። ሕጂ እሱ ቁሩብ ክስታይ ነይርዎ፣ ብድሆታት ነይርዎ። ከም ኣብ ድላይካ ምንጥል ኢልካስ ሓቲተዮም ክመፅእ እየ፣ ምንጥል ኢልካ ኢንተርነት በፂሕካ ክመፅእ እየ ኣይትብልን ኢኻ ነርካ። ሕጂ ሰን ነይረን እተን ብድሆታት። እታ ክስታይ ከዓኒ ሓዳሽ ብምዃና እታ ኣርእስቲ ከዓኒ ብዙሕ ብዛዕባ ኣፍልጦ ዘለዎ ሰብ ኣብ ምርካብካ ትሽገር። ውሑዳት ውስናት ሰባት እዮም ዳታ ክህቡኻ ዝኽእሉ ነይሮም። እሱ ከዓ ነይርዋ እቲ ብድሆ። ብድሆታት። ዝተረፈ ግን ፅቡቕ ነይሩ። ውፅኢታን ገምጋማን እሞ ከመይ እዩ? ብመምሃራን እንታይ ዝብል ግብረ መልሲ ተዋሂብኪ? እዋናዊት ክስታይ እያ ነይራ፣ እዋናዊት መፅናዕታዊ ፅሑፍ እያ ነይራ። ብኸምኡ መጀመርታ እያ እውን ነይራ። ካብ ናይ ኣብኡ ኣብ ከምኡ ኣተኪርካ ሲ ኣቐዲሙ መፅናዕታዊ ፅሑፍ ኣይነበረን። ከምኡ መጀመርታ ብምዃና እውን ካልኦት ወላ ካብኣ ንላዕሊ መፅናዕታዊ ፅሑፍ ንኸካይዱስ ከም መወከሲ፣ ከም መጀመሪት ኮይና ማለት እዩ። ፅቡቕ። ሕራይ ሶልያና፣ መማህራንኪ፣ ከምኡ ድማ ምሳኺ ዝመሃሩ ዝነበሩ ተምሃሮ መማህርትኺ፣ ኣበርክቶኦም ከመይ ነይሩ? ምስኦም ዝነበረኪ ምውህሃድ እንታይ ዝመስል ነይሩ? እቲ ምትሕግጋዝ ኣብ ዓወት ናትኪ ከፅልዋ ነይርዎ ዶ? ብጣዕሚ። ብፍላይ ካብ ናይ ኤሌመንታርን ናይ ጁኒየርን መምሃራነይ ብጣዕሚ መሰረት ሸዓ ስለ ዝኾነት፣ ማለት ኩሉ ሻዕ መሰረት እንተ ዘይሒዝካ ዝለዓልካ ተለዓልካስ ክስታይ ትገብር ኒኻ፣ ትቐውም ኒኻ። ስለዚ እሳ ፅብቕቲ ማሲ ነቶም ሸዓ ዝነበሩ መምሃራነይ ብጣዕሚ ክምስግኖም ደሊ። ወላ ናይ ሃይ ስኩል ንኮሌጅ እውን እታ ሸዓ ድሓዝኳ መሰረት እያ ተካይደካ። ብፍላይ ኣብ ሃይ ስኩል ወይ እውን ኣብ ቤት ትምህርቲ ሕጊ ከዓኒ ኩሉ ሻዕሲ እቶም መማህራና እታ ዘላ ነገር እታ ክንፈልጣ ዘለና እታ ክንኮና ዝግብኣና ከይቆጠቡ እዮም ዝነግሩኻ። እታ ክትኮና ደለካ ብጣዕሚ ኣተሓሳስባኻ ክንምንታይ ክሰፍሕ ከም ዘለዎ፣ ሕልምታትካ ክንምንታይ ክዓቢ ከም ዘለዎ፣ ድሩት ክትከውን ከም ዘይብልካ፣ ዝኾነ ነገር እንተሓሲብካሲ ክትከውን እውን ትኽእል ኢኻ። ጥራይ ንስኻ ናትካ ግደ ግበር ብምባል ንዝለዓለ ንኽንበፅሕ ድደፍኡና ዝነበሩ ብሓቂ ክምስገኑ ግባእ። መሓዝተይ፣ መማህርተይ ድማኒ ኩሉ ሻዕ ናይ ትምህርቲ ህይወት ፃዕቂ ኣሎ፣ ፈተና ኣሎ። በቲ ናይ ስድራ ቤታዊ ግቡኣት ክህልወካ ክእል እዩ። ዝኾነ ዝተፈላለየ ዘጨንቕ ነገራት ብዙሕ እዩ ዘሎ ናይ ትምህርቲ ህይወት። ሕጂ ኣብ መንጎ ኣትዮም ከም ክትዛነ ዘኽእሉኻ፣ ንኹሉ ነገራት ረሲዕካስ ሓንሳእ ሩፍ ኢልካስ ኣብ ካልእ ዓለም ኣቲኻ ከዓኒ ኤነርጃይዝድ ኮይንካ ከዓ ሽዑ ንክትምለስ ከዓኒ ደኽእሉኻ ከዓኒ እዚኦም ከዓ ክመስግኖም ደሊ። ፅልዋ ናይ ስድራኺ። ሕጂ ሓደ ተምሃራይ ኣብ እቲ ዝመርፁ ዓውዲ ኣትዩ ከድምዕ ዘሎ ተኽእሎ ኣዝዩ ልዑል እዩ። ሓደ ኣብነት እውን ንስኺ ክንብል ንኽእል ኢና። ፅልዋ ናይ ስድራኺ ከመይ ዝመስል ነይሩ? ኣቐድም ኣቢልና ንዕለሉ ኣብ ዝነበርና ምዕባይ ሓውኺ እውን ብምሁር ስነ ሕጊ እዩ። ክልቴኹም ኣብ ሓደ ገዛ ኢኹም ዘለኹም። እስኺ ኣብ ከምኡ ምስ መረፅኪ ፅልዋ ናይ ስድራኺ ከመይ ዝመስል ነይሩ? ተቐቢሎሞ ዶ ዋላስ ኣብ ካልእ ዓይነት ዓውዲ ምረፂ ኢሎምኺ? ከምቲ ዝበልኩኻ እዩ። ሕጊ ክብል ከለኹ ሲ ኩሉ ሰብ ቆይ መናገሪ እንዲ ተክገብረልኪ ጓል እንዲ ክስኽ ዶክተር ኩኒ ገለገለ እዩ ዝብለካ። ዋላ ስድራና እውን ካብ ዝተፈለየ ሓሳብ ሲ ይነበሮምን። እሱ ዶክተር ክኾነሎም ኢንጂነር ብፍላይ እውን ሳዋ ከይድ ከለኹስ ካብ 11 ክፍልስ ሶሻል ሳይንስ ኣይኮንኩን ነይረ። ድሓር ሽፍት ገይረ ናብ ሶሻል ሳይንስ። ሕጂ ኣለክ እንዶ ትኽእል እንዲኽ ንሄለ እንዶ ስርኤት ኣምፂኻ እንዲኽ ብቕዓት ኣለክ እንዶ ደይ ትቕፅል እዩ ከማይ ዝብለካ ኩሉ ሰብ። በቲ ነጥብኻ ርእዩ። በቲ ነጥብኻ ርእዩ ውሽጢ ኣብ ድሌታትካ ኣይፈልጦን እዩ። ኣይፈልጦን እዩ። ሕጂ ከማያ ነይራ። ድሓር ግን ናይ ስድራና ዘሐጉሰኒ ነገር ናፅነት እታ ተድልየካ ናፅነት ኣብ ምውሳን ህቡኻ እዮም። ወላ እውን ክንዓቢ እንከለና እውን ከምዚ ብፀቕጢ ገለ ኣይኮንናን ዓቢና። ክልቲኦም ስራሕ ውዕል ነይሮም ኣቦናን ኣዴናን። ኣብታ ድመፁላ ናይ ምሸት ጥራይ ድፍረም ሃሊና እንኩመ ረኣይዎ ፈርምዎ ኢና ንብሎም ነርና እምበር ኣጽኒዕካ ዶ፣ ከመይ ኣምጺኻ፣ እንታይ ኣምጺኻ፣ ገለ ገለ ዝብል ጸቕጢ ይነበረን። ሕጂ እታ ጸቕጢ ዘይምህላዋ ትምህርትስ ናትካ ዋኒን ምዃኑ ከም ድላይካ ግበሮ። ግን ሓፈሻዊ ስእሊ ግን ከመይ፣ እንታይ ዓይነት ሰብ ክትከውን ኣለካ፣ እንታይ ዓይነት ክብርታት ሒዝካ ክትዓቢ ዘለካ ግን ኣብኡ ኣተኪሮም ስለ ዘዕበዩና ግን ብጣዕሚ ሓጋዚ ኮይኑ ሽዑ። ዋላ እውን ኣብቲ ትመርጾ እንታይ ዝበሃል እውን ሙሉእ ነጻነት ተሰሚዕካ ብናይ ሰብ ትጽቢታት ከይተረብሽካ እታ ናትካ ድሌታት ኣብ ክስታይ ንኸተውዕላ ይሕግዘካ ማለት እዩ እዚ። ሕጂ ሶልያና፣ እቲ ዓውዲ ሕጊ ዘማልኦ ረቋሒታት ወይ ድማ እቲ ዝተምሃርኩሞ ዓይነት ዓውደ ትምህርቲ ዝተፈላለየ ምዃኑ ኣቐድም ኣቢልኪ ከተዕልልኒ ጸኒሕኪ ኢኺ። ንስኺ ተምሃሪት ኣብ ዝነበርክሉ ሕልምታትኪ እንታይ እዩ ዝመስል ነይሩ? ኣነስ ምስ ተመረቕኩ ከምዚ ክኸውን እየ ኢልኪ ዶ? ማለትሲ፣ ኩሉ ሻዕ ድሌታትካ ሎሚ ዓመት ትደልዮን እቲ ሓንቲ ዓመት ትደልዮን ዋላ ካብ ንግሆ ክሳዕ ምሸትሲ ይፈላለዩ ድሌታትካ። ሕጂ እንዳተምሃርካ እንከለኻ ኣብ መጀመርታ በቃ ኣነ ዋላ ጠበቓ ክኸውን እየ፣ ኣነ ዳኛ ክኸውን እየ ኢልካ ትጅምር እሞኒ፣ ደሓር ኣብቲ ጉዕዞ ግን ድመጻካ ሓሳባት ኣሎ፣ ትልውጦ ትደሊ ነገራት ኣሎ። ሕጂ እታ ኣነ ዝደልያ ዝነበርኩ በቃ ተመሪቐሲ ከም መጽናዕታዊ ጽሑፍ እንዳካየደ፣ ጸገማት እንዳረኣየ፣ መፍትሒታት ፕሮፖዝ ትገብር ዓይነት ሰብ፣ ከም ሪሰርቸር ዓይነት ክኸውን እዩ እቲ ሕልመይ። ማዕረ እቲ ናይ ኣካደሚያዊ ትምህርትኺ ኣብ ትከታተልሉ ዝነበርኪ ክኸውን ይኽእል፣ ዋላ እውን ድሕሪ መመረቕታኺ ንዓኺ ንዕቤትኪ ክሕግዝ ዝኽእል ኣብ ስራሕኪ ደራኺ ዝኾነ ዓይነት ስልጠናታት ቀሲምኪ ዲኺ? እወ፣ ከም ንኣብነት ብዙሕ እኳ ኣይኮነን፣ ቋንቋ ምልክት ኣላ ሓንቲ። ማለት ኩሉ ሻዕሲ ድሕሪ ሕጊ ምተምሃርካስ ኣብ ቤት ፍርዲ ዲኻ ክትሰርሕ፣ መቸም ምስ ሰብ ዘራኽበካ ነገር ኢኻ ክትብል። ሕጂ ጽሙማን ከኒ ናቶም ቋንቋ ተደይፈለጥካያሲ መሰላቶም ከኽብሩ መጺኦም ኣለዉ፣ ግቡኦም ክፍጽሙ መጺኦም ኣለዉ፣ ብምንታይ ኢኻ ትረዳድኦም? እዚኣ ሓንቲ ዓባይ ነገር እያ። መረዳድኢ ቋንቋ ተደይብልካሲ ንዕኦምሲ ትንጽሎም ኣለኻ ማለት እዩ፣ ካብቲ ናይ ፍትሒ ሲስተም ማለት እዩ። ሕጂ ንዓኣ ንምባል ናይ ቋንቋ ምልክት ተማሂረ። ዓረብ እውን ቀዳማይ ለቨል ወዲኤ። ሕጂ ኸዓ ግእዝ እመሃር ኣለኹ ማለት እዩ። ኣገዳሲ እዩ ከምዚ ስልጠናታት ምቕሳም። ምስኡ ክነተኣሳስሮ እንደሊ፣ ኣብዚ ሕጂ እዋን ኣብ ኮሌጅ ንግድን ማሕበራዊ ስነ ፍልጠትን ተምሃሮ ዓውዲ ስነ ሕጊ ኣለዉ። ብዘይካ እዚ ድማ ኣብ ተምሃሮ 10ይ ክፍሊ ወይ 11 ብሓፈሽኡ ኣብ ናይ ካልኣይ ደረጃ ኮይኖም ንሕጊ ክመሃርዎ ዝደልዩ እውን ተምሃሮ ከም ዘለዉ ርዱእ እዩ። ነዚኦም ክልቲኦም ብምንጽጻር ክኽተልዎ ዘለዎም እንታይ ትብሊ? ኦኬ፣ ብኮሌጅ መጺኺ ኣብ ስራሕ ዓለማ ተጸንቢርኪ ኣለኺ፣ ነቶም ናብ ኮሌጅ ዝኣትዉን እንታይ መልእኽቲ ተሕልፊ? ነዞም ሃይ ስኩል ዘለዉ ወይ እውን ኮሌጅ ዘለዉ፣ እታ ሓንቲ እታ ቀዳመይቲ ነገርሲ እታ ትደልያ ምፍላጥ እያ። እታ ዓባይ ነገር እታ ትደልያ ምፍላጥ እያ። ማለት ትደልዮ ተደይፈሊጥካ ናይ ሰብ ጸቕጢ ኣሎ፣ ናይ ሰባት ትጽቢታት ኣሎ፣ ህሉው ኩነታት ኣሎ፣ ናትካ ሕጽረታት እውን ክህልወካ ይኽእል እዩ። ብኡ ተዓብሊልካ እትውስኖ ውሳነ ኩሉ ሻዕ ኣድማዒ ኣይኮነን። ሕጂ ክብሎም ዝደሊ እታ መጀመርታስ ድሌትካስ እንታይ እያ? ብንጹር ክትፈልጣ ኣለካ። ሕጊ ስለ ሙቪ ዝረኣኻ፣ ፊልም ስለ ዝረኣኻ፣ ወይ እውን ሓደ ዕዉት ሰብ ስለ ዝረኣኻ፣ ከምኡ ክትመስል ስለ ዝደለኻ ልዕሊኡ ክኸይድ ኣለዎ። ማለት ሕራይ ክትመስል ደሊኻ ኣለኻ፣ ግን ከ እቲ ውሽጣዊ ድሌታትካ ከ እንታይ እዩ? ኣበይ ካ ተድምዕ ትኽእል? እንታይ ናትካ ጽቡቕ ጎኒ? እንታይ ናትካ ሕጽረታትካ? ኩሉ ነገር ርኢኻ ኣብታ ሕጂ ሰዓት፣ ኣብታ ሸዓ ሰዓት፣ ኣብታ ትመርጸላ ሰዓትሲ እንታይ ክገብር ደስ ምበለኒ? ከንብብ ደስ ዝብለኒ ድዩ? ምጽሓፍ ደስ ዝብለኒ ድዩ? ወይስ ካልኩሌሽን ክሰርሕ ደስ ዝብለኒ? ኣብታ ሸዓ እቲኣ፣ ኣብታ ሰዓት እቲኣ እታ ደስ ትብሎም ነገር ንዓ ኣብ ግምት ኣእትዮም ውሳነ ክወስዱ ኣለዎም። ሕጂ ሕጊ ክትመርጽ እንተደሊኻ ከኣኒ በቃ ተንብብ ትደሊ ዲኻ? ትካታዕ ትደሊ ዲኻ? ማለት ክትካታዕ ክብል እንከለኹ ግን ዘካትዕ ነጥብታት ኣምጺኻ ብኹሉ ኣንፈት ርኢኻ ዓቕሊ ጌርካ እዚ ወላ ብመስርዕ ኣብ መገዲ ክጥረ ዝኽእል ነገር እኳ እንተኾነ ከምኡ ዓይነት ሓሳባት፣ ዓብዪ ሓሳባት ኣብ ልዕሌኻ እንተለካ ጽቡቕ ትዕወተሉ እውን ትኽእል ኢኻ። ግን ምሻሎ ሰብ ስለ ዝበሎ ወይ ኣብ ሓውኻ ድዩ ስድራኻ ድዮም ኣቦኻ ድዩ ኣዴኻ ድዩ ስለ ዝበለካ ግን ዝኾነ ነገር እሱ ተኾይኑ እቲ ምኽንያት ሲ ኣብ ጌጋ እንታይ ዝበሃል ኣለኻ ማለት እዩ። ኣብዚ ሕጂ እዋን ኣብ ሲነማ ሮማ ዝርከብ ቤት ፍርዲ ዞባ ማእከል ኣብኡ ኢኺ። ድሕሪ መምረቕታ ኣብኡ ኢኺ ተመዲብኪ ዘለኺ። ስራሕ እሞ ከመይ ተጀማሚሩ? ክንደይ ኢኹም ጌርኩም ዘለኹም? ከመይ ጸኒሖምኺ ኣባላት? ኣብ ምንታይ ኢኺ ሕጂ ትሰርሒ ዘለኺ? ሕጂ ከም መደባ ሳልሳይ ዳንያ እንደ ተመዲበ ዘለኹ፣ ግን እቲ ስራሕ ኣይጀመርናዮን ኣለና። ምክንያቱ ናይ ቤት ፍርዲ እቲ ቅርፂ እውን ብሕጂ ስለ ሓድሽ ቅርፂ መፂ ኣሎ፣ ንዕኡ ከዓኒ ኣብ ግብሪ ክውዕል ከዓ ቁሩብ ግዜ ወሲዳ ኣላ። ሕጂ እቲ ስራሕ ኣይጀመርኩን ኣለኹ፣ ከም ተሓጋጋዚት ኮይነ እየ ዝሰርሕ ዘለኹ ንኽሪኦ ማለት እዩ። ሓድሽ ድኾነካ ኩሉ ሻዕ። ሕጂ ክሳብ ሕጂስ ፅቡቕ ኣሎ ብል። ብሓፈሻ ኣብ ስራሕ ምስ ተፀንበርካ ኣብኡ ዝፀንሑኻ ኣባላት ገዳይም ናይ ስራሕ ተመክሮ ዘለዎም ምስቶም ከማኻ ጀመርቲ ምውህሃድካ እታ ዘላትካ ፍልጠት ምትሕልላፍ ኣሎ እሞ ኣብ ከምዚ ከመይ ትዋስእ ኣለኺ? ፅቡቅ፣ እቶም ኣቐዲመን ተቐበሉኒ። ኣብቲ 20ታት ዝወረዳ ዙርያ እውን ኣብኡ ከም ቀዳማይ ዳኛ ብምዃን ዝሰርሓ ኣለዋ። ንስኺ ኸኣ ሳልሳይ ዳኛ ኮንኪ ኢኺ ተመዲብኪ ዘለኺ። እዚ ሕጂ እቲ ምውህሃድ ከመይ ዝመስል ዘሎ? ብጣዕሚ ፅቡቅ። ማለትሲ ኣይጋይሹኻን እዮም። ክትፈልጦ ደለካ ከምዚ ይደፍኡኻ ዓይነት ማለት እዩ። እዚኣ ኸኣ ፍለጣ፣ እዚኣ ኸኣ ከምዚ ግበራ፣ ከምዚኣ ትግበርካ እያ ኣሊኻ ካብ ተመክሮኦም የካፍሉኻ ከይበቐቑ ማለት እዩ። ሕጂ መጀመርትኡስ ፅቡቅ ኣሎ። ካብ መባእታ ክሳብ እዚ ደረጃ ኣብ ኮሌጅ ብመዳልያ ኢኺ ተመሪቕኪ። መዳልያ ኢኺ ኣንጠልጢልኪ ኣብ ክሳድኪ። ክሳብ ናይ 11 ዝነበረ ጉዕዞኺ ኣብ ትምህርቲ ከመይ ተማሃሪት ነይርኪ? ብኣ ክንዛዝም። ከመይ ዓይነት ተማሃሪት ነይረ? ተወዳዳሪት ዓይነት፣ ውድድር ደስ ዝብለኒ ዓይነት ተማሃሪት እየ ነይረ። ከም ኣብ ኩሉ እንታይ ዝበሃል ከዓ ዝኾነ ነገር ከዓንስ ናይ በሊፅካ ናይ ምርኣይ ድሌት ነይርኒ። ከምኡ ኒሕ ዶ ክንብሎ ከምኡ ዓይነት ነይርኒ ማለት እዩ። ኣሕዋተይ ክልተ እንድዮም ምዕባየ ዘለዉ። ሕጂ ኣንፈት የርእዩኻ ናብ ዝኾነ ቦታ ንሳዋ ክትከይድ ከለኻ ከምዝን ከምዝን እዩ እቲ ኩነታት ከም ደላታ ማለት እዩ። ሕጂ ኣይሕድሰካን ምስ ኣተኻስ ኣሃ ሓቆም እዮም ነይሮም። ሕጂ እምበኣር ከምዚኣ እያ ክገብር ደለኒ። በቃ ኣብ ከምዚኣ ከምዚኣን ኩነታት እያ ክትረኽብ እሞ ብከምዚኣን ከምዚኣን ከዓ ክትገብርያ ትኽእል ኢኺ። ዝኾነ ሽግር ዝኾነ ክብድ ክብለካ ከሎ ሕጂ ተጓይኻ ናብኦም ትሓትት። እሶም ከዓኒ መልሲ የማእዝኑኺ። ኣይስእኖን እዮም። እወ። ምህርቲ ስነ ሕጊ ሶልያና ንጉሴ፣ ንዓመታት ዝተምሃርክዮ ዝደለብክዮ ዓውደ ፍልጠት መመረቕታ በቒዕኺ ብልዑል መዓርግ ተመሪቕኪ፣ ብድሕሪኡ እውን ኣብ ስራሕ ዓለም ተጸንቢርኪ፣ ኣብዚ ሕጂ እዋን ከኣ ኣብ ቤት ፍርዲ ዞባ ማእከል ከም ሳልሳይ ዳኛ ብምዃን ኣብ ምግልጋል ወይ ኣብ ምስራሕ ኢኺ ትርከብ ዘለኺ እሞ፣ ንሕና ድማ ኣዳለውቲ መደብ ማእገር ኣብ ስራሕኪ ዘለኽዮ ብሕጂ ኣብ ትመሃርዮ ናይ ማስተርስ ናይ PhD እውን ክንርእየኪ ኢና። እሱ መደብ እውን ኣለኪ መስለኒ። ብርግጽ። ጽቡቕ። ስለዚ ነዚ እውን ተማሂርኪ ኣብ ዝለዓለ ደረጃ በጺሕኪ ክንርእየኪ ከኣ ንሕና ተስፋ ንገብር። ዓወት ከኣ ንምነየልኪ። የቐንየልና። ዝኸበርኩም ተኸታተልትና፣ ምስ ምህርቲ ስነ ሕጊ ሶልያና ንጉሰ ኢና ዕላል ከነካየድ ጸኒሕና። ንሓፈሻዊ ጉዕዞ ትምህርታ ክሳብ እዚ ሕጂ እዋን ኣብ ስራሕ ዓለም ተጸንቢራቶ ኣብ ዘላ ዝሓለፈቶ ጉዕዞ እንታይ ከም ዝመስል ዕላል ከነካየድ ጸኒሕና። ምስ ዝቕጽሉ ትሕዝቶታት መደብ ማእገር ይሓድገኩም። ብወገነይ ሰላም።